ተኸታተልትና፣ ቀጺልና ድማ ሕጂ ሙሴ ጎይትኦም በዓል ሓዳር እዩ። ኣብ ቤቱ ከምዚ ዓይነት ሽሻይ ቀሪቡ፣ ነዚ ታሪኽ ናይ ብሽግለታ ዝሓለፎ ንሱ፣ ከምኡውን ነቲ ሕቶታት ዝሓተትኩሞ መልሲ ንኽህብ፣ ኣብ ገዝኡ ግዜ ሂቡ ፍቓደኛ ኮይኑ ከምዚ ዓይነት ዝዓደመና ብሽም ኩሎም ተኸታተልቲ ብምስጋን፣ ሕጂ እውን ከመይ ይመስል ደቁ ሰበይቱ ኣብ ገዝኡ ሓጺር ሌላ ክንገብር ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ጽቡቕ እዮም ትራኸቡ ምስ ኤቨን፣ ዋላ ዙር ኤርትራ ብጀካ እዚ ትብሎ ዘለኻስ ናይ 2003 ናይ ዓቐብ በዚ ጋድየን ባጽዕ ኩሉ እስከ ዘክሮ ከምኡ ምስኡ ዝጻወትዎ ነበሩ። ሕጂ እዚ ናይ 2003 ኣብ መንጎ ከሎ ኣብ ዙር ኤርትራ ናይ ሕጂ በቃ እዚ ናይ ጋንታ ስራሕ ገለ ገዲፈ እየ። መቂሩኒ። መቂሩካ። እንታይ ኣምሲለ ደኣ እሞ ንዓባ ሓደ ሓደ ግዜስ ያዕቆብ ይስሐቅ ድበሃል ተቐዳዳማይ ነይሩ። ያዕቆብ ይስሐቅ ኣሜሪካ ኣሎ ሕጂ በዚ ኣጋጣሚ እዚ። ሰምዐኒ ከለኹ ይፅዕር መዓት ይፅዕር በቃ ትሬኒንግ ከምኡ ዝኸይድ ዘሎ ነገር። ዋንጫ ሓደ ግዜስ ባዕሪናስ ገለ ገይሾም ነይሮም ስሞ ሸውዓተ ተፃወቲ ሃገራዊ ጋንታ ኮይኖም ገይሾም በዓል ወዲ ነጋሽ ገለ። ሕጂ ያዕቆብ ይስሐቅ ፀወታ ነይራ ሰሙን ምስ ገሹስ ቀዳማይ ወፂኡ። ቀዳማይ ምስ ወፀ ኣብታ ሰሙን ከይተወደአት ሓንቲ ሰሙን ከይድካ ኣብ ክልተ ሰንበት እየን ዝውዳ ነይረን። ኣብታ ካልኣይቲ ሰንበት ኣርኪቦም መፂኦም ተወዳዲሮም። እንታይ ኢሉና ያዕቆብ ይስሐቅ? ክላ ኣንታ ብሓንቲ መዓልቲ ቁሩብ ክወደይ ሰኑይ ሰሉስ ዘይመፁ ሕጂ ኸ ዮናስ መፅዩ ኢሉ መፅዩ። ዮናስ ቀዳማይ ወፂኡ 7 ነጥቢ ኢኻ ትዋሃብ። ያዕቆብ ነጥቢ ክቆፅር ኣይክእልን እዩ ሸውዓተ ስለ ዝመፁ። ብመዓልቲ ዮናስ ወሲድዋ እታ ዋንጫ። ሱስ ሃበኒ እንዶ በሎ ከድካ እዚኣ ዋላ መሊአ ግዛእ እያ ገለ ኢልና። ሕጂ ከምዚታት የጋጥመካ እዩ፣ ዋንጫ ብቐሊል ኣይርከብን። ተሃርፎ። ሕጂ ኣብ 2002 ኣብ ባፅዕ ብጋድየን ጌርና ብሰገነይቲ ዝነበረሉ ኮርሶ ናይ ዓቐብ ቀዳማይ ምውፃእ ኤቨን ዘካርያስ ምሳይ መፅዩ ቁልቁለት ኤቨን የለን ክበሃል ከሎ ምሳይ ኣሎ። ኣነ ነይረ እሱ የለን ተባሂሉ ግን ነይሩ እዩ ምሳይ ኣብቲ ጥቓይ ነይሩ። ጋዜጠኛ ሕጂ ንባዕሉ ጋዜጠኛ ኣብቲ ግዜ ቁልቁለት እዩ። ኣብ ፒክኣፕ ኮይንካ ምስኣል ኣብቲ ግዜ ከመይ ገይሩ ዝረኣዮም ነይሩ ስምዒት እኮ ይህሉ። ሙሴ ባባ ሓሊብ ድባል እዩ። እስኻ ንዑ ከይወድቕ ኢኻ ትፈርሕ ክስእል ክብል። ሕጂ ምስ ከድና ኣነ ሕጂ ኣብ ናይ ማዕረባ ክልተ ቅጽበታዊ ውድድር እየ ነይረ ናይ ዓቐብ። ኣብ ማዕረባ ቀዳማይ ወፂአ በይነ ሃዲመ ነይረ። ምስ ከድኩ ሕጂ ኣብ ናይ ጊንዳዕ ከ ነይራ ካልኣይቲ። ናይ ዓቐብ ሽልማት እዩ ንሱ። ገለ ዓይነት ሽልማት እዩ ነይሩ። ሽዑ ኤቨን ኣብ ዓላ ወዲኡ እታ ናይ ዓቐብ ገለ ኣብኡ የርክበኒ ማለት እዩ። ሕጂ እንታይ ኢለ ኣነ ኤቨን እንተ ደኣ ኣብቲኣ ካልኣይ ወፂኡ እታ ናይ ማዕረባ እቲኣ ከዓ እንድሕር ቀዲምኒ ናይ ጊንዳዕ ወሲድዋ እዛ። ዋንተሳ ግር ኣቢለ ኤቨን ከመይ እሞ ናኸና ክንደይ ደኣ ኣቲኻ ኣብዚኣ ገለ ኢለ ብዛ ድሕሪት ዘይቁፀርኩ ነጥቢ ኢሉኒ። ሕጂ ኣብ ከምኡ እውን ክንጥንቀቕ ኣለና ተፃወቲ። ወራሓት ክንከውን ኣለና። ካብ ተመክሮ ኢና ንዛረብ ዘለና። ወላ ሓንቲ ነጥቢ ይቁፀርኩን ኢሉኒ። ኣንፃር ጋንታ ኢና። ካልኣይ ኣትየ ተትብለኒ ነይሩ እኮ። እወ። ኣፈነኹን። ኣብታ ናይ ጊንዳዕ ምተቓለስካ። ኣይቁፀርኩን ነጥቢ ገለ ኢሉኒ። እቲ ሲስተም እምበር እቲ ምሕታት ፅቡቕ እዩ እቲ ገለ ሽዑ ኣይቁፀርኩን ኢሉኒ። በል ኪድ ኣነ ካልኣይ ወፂአስ 12 ነጥቢ እየ ዘመዝግብ። እሱ ሸውዓተ እዩ ዘመዝግብ። ካልኣይ ተወፂኡ ግን ብመዓልቲ ክወዛ እዩ። ትሪኣትካ? እወ፣ ኣብቲኣ ቀዳማይ፣ ኣብቲኣ ካልኣይ፣ ሲድ ወዛ። እወ። ዋ፣ ኣይሰዶን ኣነ። ቁልቁለት ይንፈር ይዝለል፣ ኣብ ነጥቢ እንድሕር ኣለካ እንታይ ምትልካ ዘሎ? ከይዱ ይኸይድ። ምስ እንታይ ክትገብር ትኸይድ ምስ ሓደ ነገር ብልሽት ክመጽእ እዩ። ቁልቁለትካ ኩሉ ግዜ ክትፈልጥዋ ዘላትኩም ኣብ ቅድሚት እንድሕር ኣለኻ ጸገም ዝበሃል የብልካ። ብሰብ ተማእዚንካ ክትኸይድ ግን ሒዝካ ይትጸድፍ። ኩሉ ግዜ ቁልቁለት ክትጎዮ ከለኻ ጋብ ጌርካ እስኻ ክንደይ ጸገማት ኣሎ እንዳረኣኻ በይንኻ ተለኻ ባዕልኻ ክትቕልሳ ትኽእል። ምክንያቱ ሓለዋ ኣለካ፣ ገለ ኣለካ፣ ኩሉ ነገር ኣብ ግምት ኣእቲኻ እዩ። ስለዚ በዚ ንሱ ሕጂ ጸዲፉ ከይዱ። ሽዑ ነታ ካልኣይ ወፅየ፣ እታ ማልያ ወሲድያ ማለት እዩ። ንኸይድ እንዳቐጸልና ኣብ ዳርጋ ከይዱ እሱ። ጋንታ ብድሕሪት መፅያ ንኸይድ፣ ንኸይድ፣ ንኸይድ። ሽዑ ሓበሬታ ወሃበና እሱ። ኤቨንስ ከመይ ኢሉ? ቀዳማይ ክኣቱ ዝተፍቀደሉ ገለ ተባሂሉ። ከይዱ ድማ ጸገጹ። ዳርጋ ለመና ዝዓይነቱ እዩ ነይሩ። ሽዑ እዚ መን እዩ ነይሩ ሽዑ ካብ ተፃዋታይ ነይሩ ምሳና ሽዑ ስራጅ ድዩ መን እዩ ወደይ ደሓን ዝኾነ ጋንታኹም? ኖ፣ ኖ፣ ናይ ጀጋንተ ተቐዳዳማይ ነይሩ። ፈረጅ ዋላ? ፈረጅ። ፈረጅ። ፈረጅ ምሳና ነይሩ ኣብታ ግዜ እቲኣ። ተውለ ሰሓብ ኢሎም ኣብኡ ውዒለስ ኣብኡ ምስ ኣርከቡንስ ሰሓብ ንኢቨን ኣርከቦ ኢሎም ነቶም ጋንታ ናይ ኣስመራ እንዴሰን። እዋ። ማይ ከይሃቡ ገለ ከይሃቡስ ሰሓብ። ጊንዳዕ ዓቐበት ካልኣይ ደድሕሪ ኤቨን ምስ ኣተኻ ኣበይ ኣርኪቦምኻ? ጋሕቴላይ እና ጋሕቴላይ እያ። እዋ። ሽዑ ኣብኡ ሳይ ንገብር ድሓር ከዓ በቲ ስምዒት ነበረ ምስቲ ክዕወት ከዓ ክሳይ ህልኽ ስለ ነበረና ገለ ድሓር ኣብ ስራሕ ኣትየ ፈረጅ ሽዑ ተልብዋ ኣብዚ ውዒሉ ሃዲሙ እዚ ኩሉ ክሳይ መሊስኩም ከዓ ከምዚ ገለ እንታይ እዮም እንታይ ማለት እንታይ እዮም ክብሉልካ እዚኦም ገለ ገለ ኢሉ ሶ ጥራይ በል ኢሉ ኣነ ማይ ሰትየ ገለ ገለ ወዲ ሃይለ ተስፋይ ሃይለ ንቀስ ኢሉ ንዓይ ገለ መለ ኢሉ ሽዑ ወዲ ሱዳን ገለ ኮይና ተሓጋጊዝና እታ ኣገባብ ኣሰሓሕባ ኣለዋ ናታ ሕጊ ኣለዋ። ከይተሃሳስኻ ትወስዶ ስጉምቲ ኣሎ ናይ ሓደ ሰብ ንፋስ እናተወቕዐን ሰለስተ ሰብ ግዜ ኣበይ ክንደይ ሰዓታት እንዳገምገምካ ኢኻ ተርክቦ ትኽእል። ኖርማል ተርክቦ እያ። እዚ ማለትስ ብዓቕምና ማለት እዩ። ናይ UCI ስለተማሃርካ ገለ ተመክሮ ንባዕሉ ቀሊል ኣይኮነን። ኣበይ ተርክቦ ትፍልጥ። ሰለስተ ሰብ ትስሕብ እንተለኻ ኣበይ ጥቃዕካ ኣበይ ተርክቦ ትፈልጥ እያ ከይተሃስኻ። እሱ በይኑ እዩ እታ ክገብራ ዝኽእል እሳ ይቕንስ እዩ። ንስኻ ግን ሳይ እንዳበልካ ስለ ትኸይድ እቲ ናትካ ዝያዳ ስለ ዝኸይድ ኣብ ዝተወሰነ ሰዓታት ግዜ ተርክቦ ኣርኪብናዮ ባፂዕና ኣርኪብናዮ ኣትዋ ተዳሂሉ በቃ ኣርኪብናዮ ጎላታት ተገይሩ ኢቨን ናይ ኣትወን ተሳዒሩ ሽዑ ከማን ኢንተርቪው ዝገበራ ነይራ ናይ ብሓቂ ተፃወቲ ምዃኖም ኣሚነ ኢሉ ካልእ መዓልቲ ካልእ መዓልቲ ተዛሪቡ ኸውን ኣይበልን እየ። ሕጂ ተዛረብካዮ ኣቐዲምካ ከዓ ምፍላጥካ ኣብኣ ክንጋገ የብሉ። ኣቐዲምካ ኢንተርቪው ዝገበርካዮ ኣብ ካልኣይ መዓልቲ ቅይራ ይብልካ። ቅይራ ይብልካ። ሕጂ በዚ ኣጋጣሚ እዚ እታ ናይ ኤቨን መግለፂ ሂቡ እሱ ኾን ነታ ጋንታ ኣድኒቕዋ ማለት እዩ። ፅቡቕ። እዚ ኩሉ ግዜ ኣብኡ ፅቡቅ ገይሩ ነታ ጋንታ ገሊፅዋ ማለት እዩ። ሕጂ ኤቨን ኩሉ ግዜ እንታይ ኣሎ ጨረቕ ብል ዋላ ስጋብ ዓንቶይ ዝበልኩኻ ከም ሃይለ ስላሴ ገለ። ሕጂ ኣጋጣሚ ኮይኑ ሳንዲያጎ ኣብዛ ናትካ ቻነል ሓደ ግዜ ኢንተርቪው ገይሩ ነይሩ። ኣብኡ ቁሩብ ሻለካስ ክዕረ ዘለዎ ሓሊፉ እንዲ እቲ ጉዳይ ኣብ ዝሓለፈ ኣቲና ክንዛረብ ከዋ ዝሓለፈ ሓሊፉ ክትዛረብ ከለኻ ግን ኣላዋ ኣይኮንካን ትዛረብ ስርዓት ዘድልዮ ዘረባ ክዛረብ ኣለካ። ምክንያቱ ንሰብ ትንክፍ ኣቢልካ ክዛረብ ከለካ ህዝቢ እዩ ዝሰምዖ። ዘይተገብረ ተገይሩልካ ክትሕልፍ ከዓ ረሲዕዎ ክኸውን ይኽእል ግን ኣይትረስዕ እያ ክብሎ ደልየ። እዚ ኣሪጎ ኢሉ ሳሙኤል ፀጋይ ተጫራቒ ኢኻ ተውለ ተጫራቒ ነርኩም። ኤቨን ዘካርያስ ረእዮ ሲ ዝኣረገ መስል እንታይ ኮይኑ ገለ ስለ ዝኣረገ እንዲ ድርስዕ ዘሎ ስለ ዝኣረገ ስርስዕ ኣሎ ማለት እዩ። ዝረስዖ ነገር ኣሎ። ምክንያቱ እታ ባዕልኻ ቃለ መሕትት ኣግቢርካሉ ነርካ እሞ። ዝኸበርኩም ተኸታተልትና ሰፊሕ ዕላል ምስ ገዲም ተቐዳዳማይ ሙሴ ጎይትኦም ተውለ ኢና ንዕል ዘለና። ገና ሕቶታትኩም ኣብ ኮመንት ዝሰደድኩምልና በብሓደ ከነቕርቦ ኢና። ምክትታልኩም ቀፂሉ ክንብል ኢና ንፈቱ። በዚ ኣጋጣሚ ሲነማ ሰመረ ከምዚ ዓይነት መደብ ቀፃሊ ከተቕርበልኩም እያ ምስ ገዳይም ተቐዳደምቲ ተመክሮን ተዘክሮን ንምሕዳስ ማለት እዩ። እቶም ወለዶ ተመክሮ ክወስዱ፣ እቶም ዝነበርኩም ከዓ ተዘክሮኹም ንምሕዳስ እዩ። ክንቅፅል ኢና ሙሴ ጎይትኦም። በዚ ሓንቲ ሕቶ ሳሙኤል ፀጋይ ወዲ ቀሺ ዝሓተታ፣ ወዲ ቀሺ ሰላም ኢሉካ በለለይ፣ ብጣዕሚ መስሓቂ ኢኻ ነይርካ እሞ ናይ መን ኢኻ ወሲድካ ኢሉካ ኣሎ። ድኻምና ይረስዐና ነይሩ ብጆክ ገይሩ ኣልግብ ኣቢልካ ኸ ኤቨን ኣሪጉ ቅድሚኻ ምስጢር እንታይ እዩ ሕተተለይ ይብላ ኣሎ። ስለዚ እዚኣ ወዲ ቀሺ ወዲ ጋንታኻ ሳሙኤል ፀጋይ ዝሓተታ እዩ። ንሳሙኤል ፀጋይ ስለቲ ተገዳስነቱ ብሽም ሲነማ ሰመረ ነመስግኖ። ኣራይ ፅቡቅ ሳሙኤል ፀጋይ ከመይ ኣለኻ? መጀመርያ ሓደ ደንጊኻና እንዲኻ ዘለኻ ብዛዕባ ካብ መን ወሪስካ ገለ መለ ዝብል ሕቶ ካባይ ባዕለይ ምሻለካ ከም ኖርማል ራእዮ እሞ ዝኾነ ግን እስኻ ከም ገዲም ተቐዳዳማይ ዮናስ ኤቨን ነገረካ ስለምንታይ ኣሪጉ ርስዕ ኣሎ ከማን ኢለካ እኮ ምርሳዕ ጀሚሩ ኤቨን ኣሎ ምሳና ኣሎ፣ ደሓን ኣሎ። ቁሩብ እቲ ስፖርት ምስ ልምምድ ምስ ኣቋረጸ ይመስለኒ ቁሩብ ሳይ ኣሎ። ክነግሮ እየ ልምምድ ክግበር ኢለ ኣብቲ ንቡር ክሳይ ካብ መለሶ ክብለልካ እየ። ኣዕሩኽ እንዲኹም ነርክን ከኣ ቀደም። ሕጂ ሳሙኤል ከኣ ኣብዚ ብሽክለታ ዝካየድ ዘሎ ኣብዚ ናይ ሃገርና ኣበርክቶኻ ክተዕዝዝ በዚ ኣጋጣሚ እዚ ብኮመንት ብኸምዚ ዘይኮንካ ክትሓተና ቴሌፎን ደዊልካ ረኸበና ክትገብሮ ዝግበአካ ስለ ዘሎ ንስኻ ጥራይ ኣቢኻና ኣለኻ በዚ ኣጋጣሚ እዚ። ሓቀይ እንደ ግበር ተቐዳደምቲ ማውንቴን ባይክ ኣለውና፣ ካልእ ካልእ ኣለውና፣ ደገፍካ ግለጽ። ሕጂ መምስ ጎበዝኩም ኩላትኩም ኣብኡ ዘለኹም ኣብ ንጥፈት ዘለኹም ተባረሩ። ዓወት ጥራይ ምስ መጸ ኣይኮንካን ማልያ ጌርካ ምስዕሳዕ። ኩሉ ገና ኸ እንታይ ክንገብር ከም ዘለና ንፈጠር። በዚ ግን ንኩላትኩም እዚ ዕድል እዚ ረኺብና ኮልና ማለት እዩ። ጽቡቕ፣ እታ ሕቶኡ መልሰሉ። ስለ ተገዳስነቱ ሕቶኡ ግን መልሰሉ። እወ፣ ሕቶ ናይ መን ኢኻ ወሲድካ ጆክ ተሳቐና ኔርካ? ትፈልጠና እንዲያ፣ ናይ መን ንሕና ሲ ኣብዚ ኣስመራ ዓቢና መኸርያ ኣብ ገለ ናይ ገዛውትና ጨርቃን ስለ ንሰምዕ እዩ። ደጊምና ኢና እምበር ናትና መዓስ ኮይና። ደጊመ እዩ። ስለ ዝሰምዕ ምድጋም እዩ። ጽቡቕ። እታ ናይ ክሳይ ክዕሎ ኣብ መንጎሲ፣ ሳሙኤል ጸጋይ፣ ኣብ ባጽዕ፣ ፈንቅል 96፣ ወሲድናዮም ብሓንሳእ ከይድና ማለት እዩ። ሕጂ ኣብ ዓበይቲ ኢና ተወዳዲርና። ድሓር እንታይ ይገብር? ሳሙኤል ዘካርያስ ሽዑ፣ ዮናስ ዘካርያስ ኣይነበረን። እታ ውድድር ናይ 96 ሳሙኤል ዘካርያስ እታ ፈንቅል ወሲድዋ። 96። ብሽከታ ኮና ሓዳሽ መጽያቶ። ሕጂ ሳሙኤል ደንጉዩ ኣይመጸናን፣ ምሳና እዮም ነይሮም። ኤቨን ሽዑ ሳሙኤል ደንጉዩ ገለ ብል፣ ሽዑ ጎንቦ ኣለኻ፣ እሞ እንታይ ኢላ ትጽውዖ ኣለኻ ኢሉ፣ "ባ፣ እሞ ጽባሕ ሰንበት ነይሩ ክርስቶስ ቀዳም እዩ" ኢልናዮም፣ ፈሊጥና። ምስ ጎንቦ ኣሎ ተማኺርና። ሕጂ ኣታ ቀዳሚ ውድድር፣ ባ፣ ሰንበት እምበር ኢልና ኤቨን። ንሕና ኸዓ ዓርቢ ሓሙስ ኣብኡ ኣለና። ንኤቨን ሽዑ ንሳሙኤል ድለሉ ኤቨን። ንምንታይ ድለሉ? ክወዳደር። ዋ፣ ንዓ ካብ ኣስመራ ጸዊዕኻስ ንዓ ሰዓርና ክትብሎ? ዋላ ከይመጸ ገይሩ ሰዲ ይገብር ኣሎ። ጎንቦ ኣሎ፣ ተማኺርና ኢና ከምኡ። ጋንታ ኣላቶም ምሽ ኤቨን ቴሌ ኣሎ። እቲ ግን ናይ ውልቂ ነይሩ ሽዑ ሳሙኤል። እታ ሬድ ሲድ ኣብ ገልጠምጠም ዝነበረትሉ ግዜ። ሓር ሳሙኤል ደዊሉ ከምዚ ኮይኑ ሳሙኤል ነታ ፌደሬሽን ደዊሉ ኣረጋጊጹ፣ ኪድ ስወል ሰንበት እዩ ጸወታ ገለ ኢልዎ፣ ስወል ገለ ኢልዎ፣ ኣይተሃወኸን ኢልዎ። ሽዑ እንታይ ኢልናዮም? መሊስና ኸዓ ሓደ ናይ ኣብ ቴሌ ዝሰርሕ ሰራሕተኛ ጎንቦሎ ኣብ ቴሌ ዝሰርሕ ስለ ዝነበረ ኣብኡ ንረክቦ ንዓ ኢልና ኢና ሰብኣይ። ወዲ በላሶ፣ ወዲ ቀሺ፣ ሳሙኤል ጸጋይ፣ ኤቨን እዚኦም ሽዑ ብዕድመስ ነዚ ስብል እዮም ካባና። ሕጂ ምስ ጎንቦሎ ተማኺርና እንታይ ንብሎም? ኮምፒውተር ኢና ክንጻወት ንውዕል። ሕጂ ጽባሕ ውድድር ዝገብሩ ሲ ካብ 17 ዕድሚኡ ንታሕቲ ኣብዚ ውድድር ኣይሳተፍን ኢሎም ፌደሬሽን። ሕጂ ንስኹም ዕድሜ ካብ 19 ንታሕቲ ክንደይ ዕድሜኹም? 17 እዮም ዝብሉና ነይሮም። 17፣ 16 ገለ መለ እዮም ዝብሉና። ሕጂ ብኸምዚኣ ንርከባ እታ ዕድመ ኢሉኒ ጎንቦሎ። ሰለስቲኦም ዕድመ ክንራኸባ ኢና ብኸምዚኣ። እሱ እውን መስሓቕ እዩ ከማኻ። ሕጂ ከይድና ንኸይድ ኣብቲ ጋንታና ነቲ ሰብኣይ ሒዝና ከይድና። ፈሊጥካ ፒሮን ወረቐትን ሒዝካ ከምዚ ኮሚቴ ኮይንካ ኣሎ። ኣታ ወዲ ቀሺ፣ ኤቨን ና፣ ጋንታ ቴሌ ድዮም? ኦ፣ ና። ጽባሕ ውድድር ኣለዎ፣ ክትምዝገቡ እዮም። መን ሽምካ ንስኻ? ወዲ በላሶ ሽዑ ኤርምያስ። ኤርምያስ ሃይለ። ኤርምያስ ሃይለ። ነጊርናዮም ካይና፣ 19 እንድሕር ዘይገበርካ ኣይትወዳደርን እያ። 15፣ 16 ገለ ዝብለና ነይሩ፣ ዕድመ 17 ገለ። ጣይሉ። ክንደይ ዕድሜኻ ኢሉስ? 19 ኢልዎ። ንክወዳደር ደልዩ። መዝጊባ። ወዲ ቀሻ፣ ና። ኣታ ትምዝገብ ካሳ። ክንደይ ዕድሜኻ? እ? ሳሙኤል ጸጋይ፣ እዋ። ክንደይ ዕድሜኻ? 19። ኤቨን፣ ና። ክንደይ ዕድሜኻ? 19። ጎንበሎ ሸ ኢልዋ። ዋይ። ሰለስተ ማንታ ኣለውና። ሰለስተ። ሰለስተ መሳቱ ኣለዋ ጋንታና። ተዓዊትላ ጋንታና ኢሉ። ዋይ ሓሶት። ኣታ፣ ከምዚ ጌርኩም ዕድመስ፣ ዋይ። እንታይ ዋና መሳቱ ኮንኩም? ሰብ በቃ ወዲ ቀሺ። ክላ ባዕሎም ትፈልጡ። ሕጂ ሰዓታ ዕላል ዝክራ ዘሎ። ኮሚታት መዓት እዩ ነይሩ። እወ፣ ጽቡቕ እዩ፣ ሰለስተ ብጣዕሚ። መሳቱ ረኺብና። ናይ ብሓቂ። ሕጂ ሙሴ፣ ቀጻሊ ሙሴ፣ ሙሴ፣ ሙሴ ጎይትኦም ናይ ብሓቂ ኣብ ኮመንት ዝፀሓፉልና ብናቶም ጌርና ክንሓተካ ኢልና ኢና ኣብ ሕቶ ድዮም ፃንያ ፀኒሕና። ክልተ ሰባት እዮም ተባኢሶምላ ዘለዉ፣ ሳምሶም ተኪኤን ተኽልያ። እዞም ኣብ ስደት ዘለዉ ከዓ ተዓዘብቲ ናይ ተሓዙልና ኣብ ዝበዝሕ ገለ ኣብዚ ትስፐሊን ምስቲ ስደት ግዲ ኮይኑስ ቁሩብ ፋሕፋሕ ብሎም ኣሎ እሞ ደሓን ከም ዝከኣል ጌርና ከነንብቦ ኢና። ሳምሶም ተኽልያ፣ ሳንዲያጎ ዓርከይ ተውለ በታ ግጥሚ እያ ወፂኣቶ። እታ ኡይ ትብል እሞ ከመይ ያባ ሕተተልና፣ ኣብ ቴሌ ዝነበረ ፍቕሪ ዶ ይሓይሽ ኣብ ኣግላይ ምስ ኣተኻ? እቲ ሓንቲ መሊስካሎም ኢኻ። እታ ተውለ ብኸመይ ወፅያን እታ ኣብ ኣግላይን ትብል ዘላ ክትምልሰሎም ኢኻ። ዘርኢት ኪሮስ ከዓ ከም ኣይኮነትን ኣብርሃያ ተውለ ባዕልኻ ኢሎምኻ ኣለዉ። ስለታ ዝሃቡና ኮመንት ሓሳባት ተገዲሶም ኣዚና ነመስግኖም። ተኸታተልትና ናይ ሳምሶም ተኽልያን ከምኡውን ዘርኢት ኪሮስን ዝሃቡና ሕቶ ድሕሪ ቁሩብ ዕረፍቲ ክንምለሰኩም ኢና። ኩሉ ግዜ ሲነማ ሰመረ ከምዚ ዓይነት መደብ ተቕርበልኩም ኣላ። እዚ መደብ እትከታተልዎ ዘለኹም ድማ ሰፊሕ ዕላል ምስ ገዲም ተቐዳዳማይ ሙሴ ጎይትኦም ተውለ እዩ። ቀጻሊ ኣብ ንህበኩም ሓሳባት፣ ርእይቶ፣ ኮመንት ጸሓፉልና ኢኹም። ከምኡ እውን ናብ ኩሉ ክባጻሕ ሼር፣ ላይክ ክትገብሩ በዚ ኣጋጣሚ ንምሕጸን። ክቡራት ተኸታተልትና፣ ሰፊሕ ዕላል ምስ ሙሴ ጎይትኦም ተውለ ኢና ነካይድ ዘለና። ኩሉ ግዜ ከምዚ ዓይነት ዕላል ኣብ ሲነማ ሰመረ ክትከታተሉ በዚ ኣጋጣሚ ክንሕብር ንፈቱ። ኣብ ኩሉ ንክባጻሕ ድማ ሼር፣ ላይክ ክትገብሩ በዚ ኣጋጣሚ ንሕብር። እዚ መደብ እዚ ኩሉ ግዜ ካባኹም ናባኹም በዚ ናይ ገዳይም ተቐዳደምቲ ነቕርቦ ዘለና ድማ ኣብ ኩሉ ንክባጻሕ፣ ከምኡውን ዘለኩም ሃናጺ ርእይቶ ኣብ ኮመንት ጸሓፉልና። ሙሴ ጎይትኦም ድማ ንሕቶኹም ክምልስ ቁሩብ እዩ ዘሎ። ተኸታተልትና፣ ቀጺልና ድማ ሕጂ ሙሴ ጎይትኦም በዓል ሓዳር እዩ፣ ኣብ ቤቱ ከምዚ ዓይነት ሽሻይ ቀሪቡ፣ ነዚ ታሪኽ ናይ ብሽግለታ ዝሓለፎ ንሱ፣ ከምኡውን ነቲ ሕቶታት ዝሓተትኩሞ መልሲ ንክህብ ኣብ ገዝኡ ግዜ ሂቡ ፍቓደኛ ኮይኑ ከምዚ ዓይነት ዝዓደመና ብሽም ኩሎም ተኸታተልቲ ብምስጋን፣ ሕጂ እውን ከመይ ይመስል ደቁ ሰበይቱ ኣብ ገዝኡ ሓፂር ሌላ ክንገብር ኢና። ምክትታልኩም ክትቅፅሉ ደጊምና። እዚአን ትሪአን ኣለኻ፣ እዚአን በዓልቲ ቤተየን ኣኽበረት ተስፋይ ትበሃል። እዚኣ ልዋም ቤት፣ እዚኣ ኣጋ፣ እዚኣ ኣልጋ ሽማ ኣውፂና ኣላ፣ ሽም ሓፍተይ ማለት እዩ። ቤቴል ካ እዚኣ ድሕራ ተወለደ። እዚአን ሰለስተ እዚአን ትሪእወን ኣለኹም። ድሕርና ደምፃናየን እቶም ድሕርኩም ተምፁ ኸዓ ኣይትሕፈሩ፣ ቀልጢፍኩም ተማርኦም። ከምዚአን ዓይነት ቆልዑት ክተምፁ ምስ ረሳዕና ኢና ተመሪዕና። ኣጋጣሚ ኮይኑ በዚ ከመስግና ዝደሊ ኣነ ነዘን ኣሕዋተይ ማርያ ደመስግነን። ብሩኻት ኣሕዋት ኣለዋኒ። ካብ ፌሩ ጀሚርካ በላይነሽ ተዋሳኢት ስነ ጥበባዊት በላይነሽ ጎይትኦም፣ ፋኑስ ጎይትኦም ምስ በዓል ቤታ ተኬ ግላዝጊ ምስ ደቃ ብምሎም። ንሳ ካብ ስዑድያ መፅያ ኣብዚ ንዓይ እንታይ ትገብር ኣለኻ? ስለምንታይ ስጋብ ሕጂ ደንጒኻ ኢላ። እዚኣ ትሪኦ ኣለኹም እዛ መርዓትና ሽኮሪና ከዓ ፌሩ ሓፍተይ ባዕላ እያ ሒዛታ ፀኒሓ። ሸሎ ከምዚ ስእሊ ምፅያስ ነዚኣ ክነምፀልካ ገለመለ ኢለን ኣብ ሓደ ሰሙን ተወዲኡ። ዝኾነ ሰብ ዝፈልጥ ኣብዚ ገዛውቲ ተገሪሙ እዩ ሰብ ብፅቡቕ። ኣብዚኣ ካንሸሎ ገይረ ተመሪዕና። መርዓ ማለት ከዓ ምውላድ ማለት እዩ። እቶም ድሕርኩም ዘለኹም በዚ ኣጋጣሚ እዘን ትሪኦም ኣለኹ ካብ ቻይና ብኮንቴነር ዘእተናየን ዝመስላ ቆልዑት ካብ ኣስመራ ተወልደ እየን፣ ደቂ ኣስመራ እየን። ርእይወን ክፅብቓ ግዜን ጥዕናን ሃበን። በዚ ኣጋጣሚ ከዓ ክብርቲ በዓልቲ ቤተይ ማርያ ደመስግና። ኣቦይ ወላዴ ኣለዉ። ካብ ሓራካ ጀሚሩ ማሕበር ሸውዓተ ስጋብ ናይ ዞባ ግንባር ተቃሊሱ ጅግና ዝኾነ ኣቦ ኣለና። ስጋብ ሕጂ ካብ ወዲ 90ን ገለን ዓመት ኮይኑ ኣብ ዓራት ብእርጋን ምኽንያት ኣብኡ ኣሎ። እዚኣ ትሪኣ ዘለኹም በዓልቲ ቤተይ ከዓ ከም ኣቦ ኮይና ከም ጓሉ ኮይና ንዑ ተኣልየልና ንዓና ተኣሊ ገዛና እሰን ኩለን ሰብ ሓዳር እየን ዘን ኣሕዋተይ። እሰን ከዓ ድግፍኣ እንዳተደጋገፍና ንነብር ኣለና። ፅቡቅ ህይወት ኣብ ገዛና ኣሎ፣ ፍቅሪ ኣሎ። ሓንሳ ሓንሳ ከዓ ምሻሎ ከምዚ ፈጭ ብለና እንዲ የጋጥም እዩ። እዚ ከዓ ኖርማል እዩ ደእለ። ስለዚ ነቶም ካልኦት ካብ በዚ ኣጋጣሚ እዚ ነፋኑስ ጎይቶም ንተኪኤ ግላዝጊ ምስ ደቁ የቐኒልና ዝገበርካዮ ኩሉ ኣብ ከም በፂሕና እሞ ተሓጎስ ንብል ኣለና። ንኩሎም ኣለዉ ምስጎኑ ዝግቦም ግን ኣብ ካልእ መዓልቲ ንዖም ከነመስግኖም እቲ ቁሩብ ከዓ ገለ ውሱኽ መሰበሉ መታም ክሓፍሰሎም። ፅቡቅ ሙሴ፣ ፅቡቅ ናይ ብሓቂ። ንሕና እውን እቲ ንደልዮን ንብህጎን እዩ ነይሩ። ከም ሓቂ ካብ ቀደም ድሌትናን ሃረርተናን እዩ ነይሩ። እቲ ባህግና ከዓ ኣብ ሓፂር ግዜ ሰሚሩስ እዚኦም ዝመስሉ ዕምባባ፣ ማሻኣላ፣ ዕምባባ ቆልዑት ረኺብና። ብርክቲ በዓልቲ ቤት ከዓ ሂብካ ኣምላኽ። ንሕና እውን ኣዚና ኢና ነመስግና። ከምዚ ዝገብር ውሕድ እዩ ናይ ብሓቂ። ንዓኻን ነቦኻን ደኣሊ ናይ ብሓቂ ውሕድ እዩ። በዚ ኣጋጣሚ ብሽም ኩሎም ተኸታተልቲ ነመስግና። ብዛዕባ ሙሴ ብዙሕ ሰብ ካብ ውሽጥን ኣብ ደገን ኣብዚ ውሽጢ ዓድን ኣብ ደገን ኮይኑ ብዛዕባ ሙሴ ብዙሕ ተዘክሮ እዩ ዘሎ። ካብቶም ሓያላት ተቐዳደምቲ ከዓ እዩ ነይሩ። ስለዚ ኣብ ከምዚ ዓይነት ትኣትዉ ምዃንክስ ኣይፈለጥክን። ማዕረ ድሕሪ ባይትኡ ምስ ፈለጥክ ግን ከመይ ዓይነት ስፖርተኛ ከም ነበረ ተረዲእኽዮ ኣለኺ። ሕጂ እንታይ ካብዞም ወሊድኩሞም ዘለኹም ኣብ ስፖርት ዝምባለ ዘለዉ ወይ ኣብ ስፖርት ከተእትውዮም ትደልዩ ኣለኪ ዶ? ከምቲ ናቱ ሽም ዝትክእ። ልዋም። ልዋም ክትኣቱ እያ ኣብ ስፖርት። ፅቡቅ እሞ በዚ ኣጋጣሚ ንሙሴ ከምዚ ዓይነት ናይ ቀደም ነበሩ ደገፍትን መፃውቱን ኣዕርኽቱን ደጋንትኡን ደሃዩ ከመይ ከም ዘሎ ንምፍላጥ ካብ ደገ ብዙሕ ግዜ ሓቱና እዮም ነይሮም። በዚ ኣጋጣሚ ከዓ ኣብ ገዛኹም ዓዲምኩም ከምዚ ዓይነት ሽሻይ ጌርኩም ድሕሪ ባይታ ሙሴን ከምኡ እውን ሙሴ ኣበይ ደረጃ ከም ዘሎን ምስ ደቁ ምስ ሰበይቱ ምስ ሓዳሩ ንኽላለ ዝገበርኩምና ብሽም ኩሎም ሲነማ ሰመረ ከነመስግነኩም ንፈቱ። እዛ ምጭውቲ ጓልና ግን ሕጂ ሙሴ ካብ ቀደም ሃገርን ሃገራውነትን ኣልቢሱ እዩ ኣብዚ ብፅሒና እሞ ገለ ነገር ክትብለና እውን ክንሓታ ኢና። ሽማ ሃብለይ እሞ እዛ ጓለይ ከዓ እንታይ ዝምህሮም ኣቦኦም ከዓ ክትነግረኒ እያ። ልዋም መን ሽምኪ? ልዋም መን እዩ ሽምኪ? ልዋም ሙሴ። ሙሴ መን? ሙሴ መን? ጎይትኦም መን? ጎይትኦም ገብራት። ተውለ ኸ እንታይ እያ? ሙሴ ማለት እያ ተውለ ምሽ? ትምህርቲ ጀሚርክ ዶ? ትምህርቲ ጀሚርክ? ኣበይ? መዋለ ህፃናት? እንታይ ትዝምሩ? እንታይ ትዝምሩ? ኤርትራ? ዓሽ እስከ ስምዐኒ ኤርትራ። ኤርትራ ኣብ ዓለም ጨቢጣቶ ክብራ ናጽነት ዘምጸሉ ዕድሜ ንህንጻ ንልምዓት ክንሰርሕ ስልጣኔት ከመዝያ ግርማ ሕድለና ግንጃ ክንስልማ ኤርትራ ኤርትራ ኣብ ዓለም ጨቢጣቶ ክብራ ኤርትራ ኤርትራ ኣብ ዓለም ጨቢጣቶ ክብራ። ዓሽ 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 ዓሽ። ሲነማ ሰመረ ሰመረ ካብ ግዜ ናብ ግዜ ሓይልና ደለበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲነማ ሰመረ ኣብ ሲነማ ሰመረ ቀጥዑ ዝነቀ ልዑል ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም። ክቡራት ተኸታተልትና፣ ከምዚ ትሪእና ዘለኹም ኣብ እንዳ ሙሴ ጎይትኦም ተውለ ሰፊሕ ዕላል ኢና ነካይድ ዘለና። ሕጂ እውን መለሳ ዝኾነኩም ንዓኹም ንምዝንጋዕ ሙሴ ካብቶም ኣፍካ ዘየኽድኑ ኣዕላልን ተዋዛያይን እሞ ሕጂ እውን ገለ ብዛዕባ ሓንቲ ናይ ኩዕሶ መደብ ነይራ መስሓቅ ገለ ክብለና እዩ። ምዚ ቡና ንሰትዮ ዘለና ምሳና እውን ተቋደሱ ንቐደም በሉ። እወታይ እቲ ዕላል ሲ እንታይ መሲልካ ተዕልል ምሽ ብስፖርት ስለ ዝኾንካ ብስፖርት ጌርካ ክትዕልሎም። ምናልባት ሕጂ ኣብቲ ግጥሚ ገለ መለ ክትፅሕፍ ከለካ ስልቾካ እቲ ቃላት ንባዕሉ ቀጻሊ ክደጋገም ከሎ እቲ ትግርኛ ሲ ስልቸወካ እዩ። ዓሚ ተጻሓፈስ ሎማዓንቲ ኢኻ ተደጊሙ ትሪኦ ገለ። ብጆክ ጌርካ ሕጂ ግጥሚ ንምሳሌ ሲ እዚ ዝሓለፍናዮ ኩነታት ዝነበረ ብናይ ስፖርት ጌርካ 6 ግንቦት እንታይ ከም ዘጋጠመና ትፈልጡ እዮም። 6 ግንቦት 98 እንታይ ነይሩ? እዚ 6 ግንቦት 98 ፀወታ ተጀሚሩ። ቅድሚኡ ናይ ምሕዝነት ነይሩ፣ ተዓዛቢ ዘይብሉ ኣብ ጥራሕ ጎልጎል፣ ዳኛ ዘይብሉ ዝምዝግብ ጎል። ብድሕሪኡ ቀፂሉ ናይ ብሓቂ ዋንጫ ንክትውሰድ መሶብ ወርቂ። ጎል ኣመዝጊና ብሕልኽልኽ ኣርቢትሮ ሰዲዝዋ ብዘሕንኽ። ናይታ ገናይ ጋንታ ደተሓዙ ነይሮም፣ ክበልዑ ዘንፀርፀሩ ነይሮም፣ ዝነብዑ ኣይጎየን እዮም ሽዑ። ተፃወትቲ ቀይሩ ዝኣዝግ ባጋ ፕሮፌሽናል ከምፅእ ዋጋ ኣይገበ ዋጋ ዕዳጋ። ምኽንያቱ ካልኣይ ወራር ኣኺሉ ሰዓቱ። ቲፎዞ ተነግሮ ፀወታ ከም ዝጅመር ኣርቢትሮ ዘለዎ ሰልኛሊስተ መስመር። ናይቲ ውሕልቲ ጋንታ እግሪ መኸል ኩዕሶ ፀጢኦም ክኾን ማእኸል ሕጂ ኦፍሳይድ በሎም ኣይሕሰብን ይጎል። እታ ውሕልቲ ጋንታ ግን ኣይሰንበደትን። ኦፍሳይድ እናበለት ኦፍሳይድ ምዃና እውን ኣይኣመነትን። ብኸምሳ ግናይ ጋንታ መምህር እየ ነይሩ ኣሰልጣኒ ናይታ ጋንታ። ሓደ ጎል ክልተ ጎል ናይ ዘእተኻ ኢሎም ባዕሎም ኣሚኖም። ቲፎዞ ገሪሞ ቁሊሕ ቁሊሕ በለ፣ ኩሉ ተደኒቑ ነታ ጎል ዝተባህለ። ናይታ ግናይ ጋንታ ቲፎዞ ተላዕሉ ጀሚሮም ከዓ ፊስካ ክዕዱ። ብኸምዚ እታ ዋንጫ ተቐሪባ ኣላ፣ ኣይተርፎን እያ እታ ውሕልቲ ጋንታ ዘይምቕባላ፣ ኣይተርፋን ምቕባላ። ሰናይ መዓልቲ ንጽበ። ኣብቲ ጽምብላ ናይታ ግናይ ጋንታ ዘይምዕዋታ ዓጽዓጽ ከብሎም ምስ ሰዓብታ ከምዚ ኢላ ኣይትቕጽልን ምስ ድኽመታ መጋጥምትና ኣይኮነትን ትድለ ጋንታ ጌም ኦቨር መኸተምታ ከምዚ ይመስል ሕሉፍ ዛንታ ትብል። ብኸምኡ ትዕልል ማለት እዩ። ናይ ብሓቂ። ኣዎ። ቀጺልካ ኣብቲ ዕላል ክትመጽእ ከለኻ ሕጂ ምሳሌ ኩዕሶ ፉትቦል፣ ምስ ናይ ምዕባለታት ናይ ዓዲ እንግሊዝ ገለ፣ ትሬንሽ፣ ሕጂ ኣብ ዓዲ እንግሊዝ እቶም ቲፎዞ ድሌት እዮም ሆ ክብሉ ትሪኦም ገለ እንተ ኣብ ዓድና፣ ምስቲ ዓቕሚ ናይ ተስታይ ትሪኢኻ። ሕጂ ሓደ ደጋፊ እታ ጋንቱ ነቲ ሰልጣኒ ክልሱ፣ "ኣይ፣ እዛ ጋንታ ዘይትዕወት" ገለ ሕጂ ኣብቲ ፀወታ ከይዱ ክሪኦም ይኸይድ። ነቲ ሰልጣኒ ኣራሲንዎ። ቀጻሊ እያ ትሰዓር ነይራ እታ ጋንታ። ባዕላ ሬታ እዛ ነቲ ቦምበር። ስዋ ከይድ ሰለል ይብሎ ነቲ መዋሊ። ስዋ ዳንዳ ይብሎ ኩሉ ግዜ ትሰዓር። እዚ ነይሩ ድሓር ኣብኡ ክእል ምስ ረኣዮ። ምጽእ ተበለ እቲ ምክትል ኣሰልጣኒ ገላ ውፀኒዕዎ። ጋንታ ከመይ ኣላ ኢልዎ። ሰለስተ ኣትይዎ ኢልዎ። ኣበይ ኣትዩ? ኣባና። ኣየነይቲ ኢና ናትና ኢልዎ። ኣይፈልጦም እንዳመውሎም። እቶም ጸጋም ዘለዉ ናህና፣ እታ ኸዓ ናይ ጋንታ ወዲ ክስቶ ገለ መለ ኣሎ። ዋ። ክንደይ ኣትይዋ ኣላ? ሰለስተ። ኣበይ ዳ ኣለዋ እተን ኳዕሳስ ኢልዎ። እንታይ ኣበይ? እቲ ማእኸል ዘሎ ዳኛ ጸሊም ገይሩ ዘሎ ትርኢ ኣላ፣ እሱ እዩ። ንምዝግብ። ድምዝግቦ ብሎ። ዋ። እንታይ ይዛረብ ኣለኻ ኢሉ። ናይ ፈርጉሰን መርጉሰን ምዕባለ ግደፎ። ኣብዚ ሲ ሰለስተ እንድሕር ኣትዩ ኣብኡ ዘይተቐምጦን መዓት ኳዕሳስ እየ ድገዘልኩም ኣነ። ኣብኡ ቅምጠን ክንደይ ብክንደይ ከም ዘለዋ ንፈልጥ። እቲኦም ተእትዮም ከዓ ኣብኡ ተቐምጦ። እንታይ ጸገም ኣለኩም ገለ ኢሉ። ከም ናይ ቦሊን። ኣብኡ መለ ኢልዎ። እዚ ሕጂስ ኣብቲ ማእኸል ከይድና ኢና ነዚ ክንሓቶ ክንደይ ብክንደይ ኣለዋ ኢና ገለ ኢሉ። ኡይ፣ ኣታ እዚ ዓምና ደኣ ከምዚ እዚ ኩሉ ገንዘብ ከሎ ከምዚ ዝሓስብ ገለ ኢሉ። ምኽንያቱ ኣብ ስራሕ ጥራይ እዩ ዝኸይድ። ስዒራ ስዒራ ይብል ሽዑ። መፂኡ ኢሉ ሽዑ ሪእዎም ነቶም ሪዘርቭ ምሽ ኣለዎ ኮፍ ኢሎም እዚኦም እንታይ እዮም ኢሎም? ሪዘርቭ ኢሎም። ጋንታ እንድሕር ሰለስተ ኣትይዋ ደኣ እዚኦም እንታይ ይገብሩ ኣለዎም? ኩላትካ እቶ። ኣብኡ ኣትዮም። እትዮም በቃ እቶ። ዳኛ ርኢ ተበለ። በዚሖም። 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 ቆፂሩ 18። ፎርፌ ገለ ጠጠው ኣቢሉ ፀወታ ብፎርፌ ተቐፂዖም። እቲ ኮሚኒኬ መፂዎ ሕጂ። እንታይ እዚ? 2-0 እዩ ነይሩ ፎርፌ። ካብ ሰለስተ ኣትዮም ነይሩ። ኣንታ ታዲያ እዚ 2-0 ተሳዒርኩም ሰልዲ መቕፃዕቲ። ዋ። ሜዳ ከይወረድናስ፣ ከይጀመርናስ ሓንቲ ጎል ቀኒስና ኢሎም። ሓንቲ ጎል ቀኒስና። ድሓር ኩሉ ሰብ ኢሎም። ኣብ ኣገዳሲ ግዜ ኣገዳሲ ስጉምቲ ተወሲድካ ኣገዳሲ ዓወት ኢኻ ተመዝግብ ኢሎም። ኣብ ኣገዳሲ ግዜ ኣገዳሲ ስጉምቲ ተወሲድካ ኣገዳሲ ዓወት ተመዝግብ ኢሎም። ስለ ዝወሰና ብኸምኡ ከይድና ገለ ኢሉ ኣስሒቖም። ሽዑ ኣብታ ትመፅእ ፀወታ ስራሕ ሕጂ ዕረፍቲ እየ ዘለኹ። ኣታ ኣሰልጣኒ ሓንሳእ ክሕግዘካ ኢልዎ። ነዚ ካብ እናሰራሕናስ ነዚ ኣብ ምንታይ ኢና ኮይና? ነዞም ኣብ ቅድሜኻ ተገቲሮም ዝፃወቱስ ናብ ዝብላ፣ ናብ ዝብላ ምባል ክጠፍኣካ ኢልዎ። ሕራይ ትኽእላ ተንካ ደሓዛ ኢልዎ። በላ ሓንሳእ ፅናሕ ኢልዎ። ሕጂ ኣኼባ ሓንቲ ጋንታ ብሓባር እያ ትገብር። እሱ ግን ናቱ ቅድም እዩ። ቁፅሪ ሓደ ንዓ ኢልዎ። እዩ። ንእሽተይ ኦፊስ ነይራቶ። ኣብዛ ፅባሕ ትግበር ፀወታ ስታይ ስራሕኻ ኢልዎ። ቦርቴሌ እንታይ፣ ቦርቴሌ ስታይ ይገብር? ብኢዱ፣ ብእግሩ፣ ብርእሱ ገ እንታይ ትቀላ? እሞ እዚ ኩሉ ፀጋ ከለካስ ሰለስተ? ዋ፣ ኩሉ እኮ ተፈቂድካ እስኻ። ነዚኣስ ካልእ ስራሕ ኣለካ ድዩ ኢልዎ ጀኩ? ከምዚ ትበል እዛ ወደ ኢልዎ። ናብዚ ትምልከተካ ጥራይ ግበር፣ ሓንቲ ትኾን። ጆኻ እዛ ወደይ ገለ ኢሉ ከይዱ፣ ሃራ ኢልዎ። ቁፅሪ 2 መፂኡ፣ ንስኻ ኸ እንታይ ስራሕኻ ፅባሕ? ቁፅሪ 2 የማናይ ወገን እከላኸል፣ ከምኡ ተኾይና ከየጥቅዕ። ግደፍ። ምጥቃዕ ኣይደምፅ። እንታይ ምጥቃዕ? እንታይ ዝበልከያ ቅብልትያ ሓዛሳ ጥራይ። ኬድ፣ ዝምልከተካ ግበር። ሰለስተ መፂኡ። ብፀጋም እከላኸል ኢልዎ። ጋንታ ሕሞት ኢላ ኸዓ ነጥቅዕ። ግደፍ፣ ናይ ሓባሪ መጥቃዕቲ ናይ በይንኻ ብውልቅኻ ዝግበር መጥቃዕቲ ኣበይ ከብፅሐካ? ኣበይኻ ክትበፅሕ በይንኻ? ግደፍ። እታ ዝበልከያ ቅብልትያ። ገለ ኩሎም ዛረቡ ነናቶም። ዝምልከተካ፣ ዝምልከተካ። 6 ሕጂ ቁፅሪ 6 ትፈልጦም። እታ ፅብቕቲ ቦታ ድሕስ እዩ። ቀላሳይ ማለት እዩ። ንሱ ኸዓ ዛረብ። እስከ ድገመለይ ናትካ ኢልዎ፣ ደጊምሉ። ርክበይ ምሳኻ። ናትካ ግን ቦታ እያ፣ ተኣፋፊት እያ። ንስኻ 7 ዛረብ። ኣነ ምስ ከድኩ ንየማን፣ ክሮስ ገብራ፣ ኣብኡ ነቶም ኣንጻርና እያ ትስንድዋ። ግደፍ ናትካ ተኣፋፊ ኮነ ሰንድዋ ጥራይ ሰውልካ። ኣብዚ ድሕሪ መስመር ድበሃል፣ ድሕሪ መስመር ዋላ ኩሉ ነገር ይሃ። ኦ፣ ድሕሪ መስመር። ድሕሪ መስመር ፊያካ ደይምልከቶ ሰብ ክመፀኩም የብሉን። ብዝምልከቶ ገይሮ ወዲባታ ጋንታ ፅባሓይቱ ውድድር ነይሮም፣ ኣብኡ መፂኡ ባዕሉ ከታተላ ኮፍ ኢሉ። ተፃወትቲ ከዓ ጀሚሮም ፀወታ፣ ሕጂ እቲ ቦርቴሌ ቀሊዖምሉ ኮፍ ሒዝዋ። ድሕሪ ሰንዲዋ እታ ሓንቲ ጋንታ ክትሕዛ። ከይትሕዛ ኢሉ፣ ኦ፣ ሰብኣይ ገለ ክብለኒ ኢሉ፣ ቁፅሪ 2 ኣብዚ ጠወሎ። ናብ ዝምልከቶ ኢሉ ደርቢ ገዲፍሉ። ናብ ዝምልከቶ። ንሳ እያ እታ ስርሖም። ንሳ እያ ከማን ትበል። ናብ ዝምልከቶ፣ ናብ ዝምልከቶ፣ ጋንታ ሰሪሕዋ። ብዝምልከቶ። ብዝምልከቶ። ዝምልከቶ እንድሕር ሰሪሑ ዝኾነ ነናቱ ኸዓ ይሰርሕ። ናይ ብሓቂ። ዝምልከቶ ኢሉ ገለ ኩሎም ፅቡቅ ሰሪሖም ጎሎ እትዮም። እትዮም ኣይፈልጡን። ኣብ ጎይና ኣብኡ መፂኦም። ዋ፣ ኣደብ ግበር፣ ኣደብ ኢሎም። እንታይ? ወሊናቲና ዋ። ፈንጠርጥራይ ትበል፣ እዛ እሞ፣ ነዛ እሞ ኣይና ይሰርሓ። ዝምልከተኩም ግበር። ስርዓት ግበሩ። ዝምልከተኩም ስለ ዝገበርኩም፣ እቲ ጎሎ እትዮም ኢሉ፣ እቲ ፉትቦል እዚ ንባዕሉስ መራሒ የድልዮ ምዃኑ፣ ትእዛዝ ክወሃቦ ምዃኑ እውን በዚ ኣጋጣሚ እዚ ሓበሬታ እዚ እሞ፣ ናይ ብሓቂ። ነናትካ ተሸፊንካስ ዕዉት ስራሕ እዩ ንመፅእ ናይ ሓባር። ሕክያኻ ብዙሕ ግዜ ሕኪና ኮይናስ ዋላ ምሕሻሽ ከማን። ብሓቂ እምበር። ንሕሸላ ክሳብ ዓይንና ኣብ ገዛኻ ሓኪኻ ኣሊኻ። ንኻልእ ግን ናይ ብሓቂ ዋይ፣ ዕላል ፅቡቅ እንጂ ሕጂ ከምዚ ናይ በዓል መሓሙዳ ገለ መለ ኣብ መደቀሲና ሕጂ ኣሎ እሱ። መርሃዊ የማነ ኣዋን ክመፀካ እሱ ደልዩ ምፃእ፣ እዎ። መርሃዊ የማነ ብቐዳይ ይዕልል ነይሩ እቲ ኣብቲ ናይ ጋሻ ሲነማ ሰመረ ኣቕሪብናዮ ነይርና። ኣንቶይ ናይ ኤቨን ኣምፂና ኢና። እዎ። ኤቨን ሃይለ ስላሴ። ጎጎይ ሓበሬታ እንድሕር ሂቡ፣ ኣብዚ ከዓ ሂብና ኣለና እቲ ሓቂ። እዎ። መርሃዊ የማነ፣ ተዛሪብዎ ኣሎ፣ ሰሚዐ ጽቡቅ ገይረ። ኣብኡ መዓት ጌጋታት ኣሎ። ንእርሞ። ማለተይሲ ሓደ ትዕላል ከምዚ ገይረ ገለ መለ መዓር ከምዚ ገይረ ኢሉ እቲ ንሕና ዘዕለልናዮ ሲ ባዕሉ ሸይጥዋ ኣሎ። እዚኣ ምለሳ። መርሃዊ የማነ በዚ ኣጋጣሚ ትከታተለና። ሪሜክስ እያ፣ ሳጻይ ባዕልኻ ድገመልና፣ ሪሜክስ እያ። ዕላል ኣይተዕልለና። ካልኣይቲ እታ ምስጋና ክትህብ ከለኻ ንመን ተመስግን? ዋንጫ ናተይ እዚአን ትነን ኣላ። እንዳ መርሃዊ ፍርቁ ዋንጫ ናተይ እዩ። እንዳ ሃብተ ወልደ ስሞን ፍርቁ ናተይ እዩ። እንዳ ክፍላይ፣ እንዳ ሰናይ ጸጋይ ናተን ናይ ወልዱን ዋንጫታትና ኣብ ሙሉእ ኣስመራ እዩ ዘሎ። ናይ በይኖም ከይመስለኩም ትኽክል። ዶሜስቲክ እንዲኹም ኢለኩም ከዓ እንተ ሕጂ ብኸምኡ ክርድኦ ማለት እዩ። እዎ፣ ዶሜስቲክ። ከለኻ እቲ ኣብ ቴሌ ከለካ ድዩ? እንታይ? ዋንጫ ኣብ ቴሌ ሓንቲ ናይ 97 ኒየናስ ኣበርክቶ ሳይክል ምቕያር ትብል ኣላ። ናይ ሓባር እያ እሳ። ናይ ሓባር እያ። ናይ ሓባር እያ እሳ። ቁሩብ ሲ 2 ሚእታዊት ገለ ትህሉ። እወ። ሕጂ ከብለካ ደልየ መርሃዊ ናብኡ ንብለሉ። ኢሳያስ ወልደትንሳኤ ሲ፣ ኢሳያስ መዓስ እዩ ሬድስ ኣትዩ? ዳሕራይ። ዘበን ምስ ተወደአ። ምስ ተወደአ እቲ ሬስ። ምስ ተወደአ ኣትዩ። ግን ኣብቲ ጸወታስ ኢሳያስ ይሕግዘኒ ነይሩ። የመስግኖ ገለ። ዋ። መርሃዊ መን ድዩ ዝሕግዘካ ነይሩ ዘይትብሉ? ወልዱ በርሀን ተውለን እኮ ኣይጠቐሰን መስለና ኣነ ተዘይተጋግየ። ንሕና ንቕልሶ ነርና ባዕልና። ንዑ ናኽሊልና ሃይለን ንኣሽቱ ከለዉ ባዕልና ኢና ነባራብሮም ነርና። ካልኣይ ንሓፍቱ። ጽገወይን ኣድዩ። ሓፍቱ ከዓ። ሰላም። ሰላም ቸርኪዮ ክትገዝአሉ 10,000 ሂባትና ሓደ ግዜ። ከይትገዝእሉ ንሕና መርሃዊ 10,000 ኣይትብዩን ኢኺ ስቕ ኢልና። ቸርኪዮ ናተይ ሂበ፣ ኣነ ካብ ካልእ ኣምፅኤ ብናተይ ቸርኪዮ ተወዳዲሩ ሳልሳይ 13,000 ወሲዱ። እተን ቸርኪዮ ገዚኡ። ምስጋና ምስገን ገለ ዘይኮንካስ እቲ ዝነበረ ሕፅር ይብለካ እንዲ ኣብቲ ግዜ ምርሳዕ ኣሎ ገለ ፅቡቅ ሰናይ ኣላ። ፀጋይ ዝገብረሉ ነበረ ዕጥቅታት እንዳበ ገለ መለ ምሻሎ ሓደ እቲ ግዜ የድልየካ እንዲ ክትዛረብ ከሎ ልምዲ ከዓ ብዙሕ የድልየካ። ኢንተርቪው ቀሊል ነገር ኣይኮን። ብኸምኡ ኢና ከዓ ሕጂ ህድእ ኢልካ ክዛረብ ኣለካ። በዚ ኣጋጣሚ እዚ ግን ንዓና ኣብ ቀፃሊ ክንዛረብ ከለና ግን ተወዲኡ ኮይኑ ምስ ኣረካ ተዛሪብካ ስታይ ከይትኾን ኢኻ መን እዩ ሓተካ? ምርኩስ ምስ ሓዝካ ዝሓተካስ መን እዩ? ግን ነቲ ህዝቢ ከዓ እቲ ሓቂ ነቲ ተመስግኖ ከዓ ዕላል ናይ ይብለካ። መዓር ነይራ ለይቲ ሲ ድቃስ ዝኣበየካ ቀዳም ምሸት ኮይኑ ውድድር እንድሕር ኣለካ ሰንበት ቀዳም ኣይትድቅስን ኢኻ። እቲ ውድድር እዩ በቃ ከመይ ኢላ ትወግሕ ኢኻ ትሓስብ። ሕጂ መሓሙዳ ነይርና ምሳና መሓሙድ ዓብዱ ይጋማጠል ጥራይ። ሕጂ መራዊ ከዓ ከምኡ ድቃስ ኣብዎ ኩላትና ንሕና ግን ኣብ ኮልና ዘፍ ኢልና ገለ ሕጂ መራዊ ድቃስ ምስ ኣበዮ ፀልማትካ እዩ። ክላስ እያ ኣብ ሓደ ክላስ ኣለና ነናትና ዓራት ኣለና ሸው ብታሕቲ ታኒካ ኣውፅኡ መዓር መዓር ኣውፅኡ መራዊ ገገሒጡ ይኹልስ ለይቲ ድምፂ ክስማዕ ማለት እዩ። ኣንጭዋ ከማን እንድሕር መፅያ ኮትኮት ክትብል ከላ ድቃስ ሕጂ ሶለ መሓሙድ ምስቲ ድቃስ ኣብዎ ፀንሐ ምስቲ ጣቕዒት ናይ ኣፍ ጣቕዒት ኢሉ ውልዕ ኣብ ልብስ ኣታ እንታይ ትገብር ኣላ መዓር በለ ሕም እንዲኻ ኢሎስ ክበካ ኢልዎ ሃባ እምበር ካብ ተሳእና ደኣ ጻዮ ኣይተውሕዶ በ ተውሕዶ በ ኣብዚ ክንልሕስ ክንሓድር እምበር ኢልና ኦሮማይ ወግዒ ከምኡ እንዳልካ ሰሓቐኒ። ብሓቂ ተውለ ግን ኣብኡ ብዙሕ ኢኻ ትገብር ነርካ። ወዲ ኣየን ኩለን ብዙሕ ሰብሲ ተዘክሮ እዩ። ኣብኡ ክሰግዱ ከለዉ እንታይ ትገብረሎም ነርካ ብዙሕ ነገር ነይሩ። ከምዚ ሕጂ ኣሎ እንደ ዝዕለል ኣሎ፣ ዝዕለል ኣሎ። እንተሓ ናይ ንእሽተይ መዘክር። ኮለኻ ትዕለል ምስ እወ። ዓበኻ እወ፣ መምሃሪ እንዲ እሞ። ኣብ ሚድያ ዘይመፅእ ዕላል እውን ኣሎ እንዲ ኣብኡ ካብ ኣብ ግምት ኣእቲኻ ትንበር ብዙሕ እዩ። መምሃሪ እዩ። ሕጂ እንታይ ክብለካ ደልየ ግን ካልአይቲ ድየ በቃ ናይ ጀልከ ከመይ እያ? እሳ ናይ ናይ ሃብተ። ሃብተ ወልደ ስምኦን ሽዑ ካብ ቁሸት መፂኡ ኣብ ደንደን ይመሃር ነይሩ። ምስ ፌሮ ሓብተይ ብሓንሲ ይመሃር ነይሩ። ደንደን ነይሩ። እሱ ሕጂ መጀመሪኡ ሽዑ ስፖርት ገይሩ ገለምታት በቃ ክሳይ ኮይኑ ኣይግድሾን እዩ። ሓይሊ ኣለዎ፣ ገለ ኣለዎ፣ ፀባ ፀገም እዩ። ሕጂ ነታ ጀል ናይ ራእሱ ነይራ ኣብ ኣርማድዮ ኣብ ላዕሊ ገጊሒጡ ኣብዛ ርእሱ ኣቐሚጡ ኣኸይድ ገጊሒጡ ነቲ ጀል ማለት እዩ። ሽዑ ወዲእለይ እምበር ጀል የገለኒ። ወዲእዎ እኮ ትርኢ ኣለኻ፣ እንታይ እቲ ጨጉርኻ ቆርዳድ እዩ ነይሩ ሽዑ ብዙሕ ውሳኤ ከምዚ ፍሪዝ ዓይነት እዩ ክገብሮ ደልዩ። ሽዑ እዩ ድጉብዝ ዘለኻ። ኣነ ሽዑስ ወዲእዋ እምበር ገለስ ኦሮማይ ተወዳእ፣ ሕጂ ድሓር ምስ ተወደት ማልሜላታ ትገብረላ ገለ ተባሂልና ማልሜላታ ኣብኣ ጌርና ኣላ ኣብታ ናይ ጀል። ዓርከይ መፂኡ ከዓ መሊእዋ ከይዱ ደንደን ቤት ትምህርቲ። ደምሴ ዝበሃል ነይሩ። መምህር። ባርካ ዲታ? ባርካ ይመስለኒ ትምህርቲ። ደንደን ደንደን እዩ ድመሃር ነይሩ። ደንደን። እወ። ያው መምህሮም እቱም ሶለ 80 ኮኑ ሃማ ደድሕሪ ይኸዱ። እንታይ ማታ እዚኦም እንዳገረ ኢሎስ፣ እንታይ ደኣ? እንታይ ጌርካ ኣለኻ ኢሉ እቲ መምህር። እስከ ጨላዕላዕ ብል እዚ። ድሓር ርእየ ተሎስ ሽኮር። ደሓን ፈሊጠን ኣለኹ፣ ካልኣይ ግዜ ንጋገር ኢና። ፈሊጠን ኣለኹ ኢሉ። ሕጂ ኣብ ኤውሮጳ ቅመጥ ኣሎ፣ ጀል ዘይኮነስ ካልእ ልዕሌና ፈሊጡ ኣሎ። ይገርም እዩ። ሕጂ ኩሉ ኮሚታት ኣሎ፣ ጨርቃ እንትገብሮ። ሓደ ግዜ ኣብ ቴሎ ከለና እንዳ የማን ንጋስ ኢና ንበልዕ ነርና። ሕጂ ኤፍሬም ተወልደ ጎምቦሎ ካብ ኣውራጃ ሓማሴን እናተባህለ ከሎ እዩ ምሳና መፂኡ፣ ካብ ተራ ብሽከታ። ሕጂ ምሳና ፓስታ ኢኻ ትበልዕ፣ እንዳ የማን ንጋስ ናይ ጋንታ ማለት እዩ፣ ፈሪምካ ኢኻ ትበልዕ። ሕጂ ኤርምያስ ሃይለ ከዓ ወዲ በላሶ ዝበሃል ምሳና ነይሩ። ኣንጭዋን ድሙን እዮም ምስ ጎምቦሎ ከይተሰማሚዖም ከይዶም በቃ ብህልኽ። ሓር ጎምቦሎ ከዓ ዋላ ዝብለትካ በሎ እዝኒ ይብሉ ናይ ሰብ ጥራይ ዝብለካ ዋይ፣ ዋይ፣ ሴስ። ኣቤት በፂሓ ኢሉ ኣብ ኮርሶ እዩ ዝረኽበካ። ሕቖኻ ስጋዕ ድጉዘዝ እዩ ዝውራ። እዋ፣ ሕጂ ፓስታ እንዳበላዕና ማቸዶንያ ትበሃል እዚ ፍሩታ ገለ ምሻ ኣሎ። እዋ። ምስ መፀ ወዲ በላሶ እንታይ ገይርዎ? ነታ ናይ ጨው ሕትም ኣቢሉ ኣብ ኩሎ ከምዚ ገይሩ ኮፍ ኣቢሉ ጎምቦሎኻ ነዛ ጨው ኣምፃ ኢሉ ነዛ ገልብጣ። ነዛ ማቸዶንያ ምርእ ኢላ ወዲ በላሶ ርእይዎ ንርኢ ኣለና ኩላትና ኢሉ ትንክፍ ተበላ ጨው ባይ ኢሉ ኣብኡ ከሎ ተዛረበላ ኤፍሬም ስቕ ኢሉ ኣሕሊፍዋ። ንጽባሒቱ ዓወት ስላስ ንብሎ፣ ዓወት ስላስ ወዲ ኣብርሃም። ዓወት ወዲ ኣብርሃም ፋሚሊ፣ ፋሚሊ፣ እወ። ዓወት ድባል ሕጂ ወዲ ሃፍታም እያ ነይራ ኣብቲ ግዜ እቲ፣ ፈሪማ እያ ትበልዕ፣ ፈሪሙ እዩ ዝበልዕ ነይሩ። ብውልቁ። ብውልቁ። ሕጂ ምሳና ኮፍ ኢሉ እንዳበልዐ ከሎ ኤፍሬም ጎምበሎ እንታይ ገይርዎ ንዕኡ? ሽዑ እባ ቅድሚ እቲ ምስ ወዳእታ ፋራ፣ ነዚ ዘይትፈልጥ ኢኻ ምሳና ገለ መለ ገለ ኢልዎ ወዲ በራሱ። ኣይ ደሓን ፋራ ኢልካና ኣለኻ፣ እዚኣ ሳይ እንደግማና ገለ ኢልዎ ካብሱ። ሽዑ ንዓወት እንታይ ገይርዋ ኤፍሬም ከ? ኣምፃ ኢሉ፣ ኣምታ ወዲ በላሶ ዝገበሮ፣ ነዛ ጨው ሕትማ ኢሉ ጣዕ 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 ኢሉ ኮፍ ኢሉ ዓወት ኣምፅኦ ኢሉ ሽዑ ዓወት ካሶ ኢላ ይገብር። ጎምበሎ እንታይ ይብሎ? ኣታ ወዲ ኣስመራ ዲኹም፧ ንዑ ፋራ ስለ ዝበለ። ከምኡ ትገብሩ ዋላ ኣስመራ ብሎ ኣሱ። በል ኣኽለካ ኣይተብዝሐሉ። ኣይተብዝሐሉ፣ ኣይተኣኽለካ። በዚሑ፣ በዚሑ ብሎ። እንታይ ትገብሩ ዘሎ ሽዑ ዳራ ንስዋ ትንክፍ ተበላ። ጨው። ጨው። ሕጂስ ካብ ኣስመራ ይብሉ፣ ካብ ዓዲ ይብሉስ ኩሉ ማዕረ ገይርዋ፣ ጎምበሎ ባዕሉ። ከምዚ ሓዋዊስዋ። ጽቡቕ ዕላል እዩ ሓሊፉ። ዝኾነ ግን ጽቡቕ ህይወት ነይሩ እቲ ግዜ እቲ። እወ፣ ምስ የፍታ ግጥሚ ኢና ጸኒሕና። ብኣጋጣሚ እውን ምስኣ ስዕብ ኣቢሉ ሓደ ሓታቲ፣ ሳምሶን ብርሃነ፣ ወዲ ብርሃነ፣ ሳንዲያጎ ሊሼ፣ ማሰ መዓስ ጀሚርካዮ፧ ግጥሚ ብሽግለታ እንተኾይኑ ከ ወይ ስነ ጥበበኛ ዘይኮንካ በለለይ ኢሉና። ሕጂ ማሰ መዓስ ለሚድካዮ፧ ግጥሚ እውን ከምኡ፣ ብሽግለታ እንተዘይትኸውን ኔርካ ኸ እንታይ፧ ደሓን ርዱእ እዩ። እወ፣ ርዱእ እዩ ዝብለኒ። እቲ ጽሕፈት እዩ ቁሩብ ክስታይ ኮይኑና ዘሎ። እቲ ማሰ እኳ ኣይኮነን እቲ ንሳይ ግጥሚ ማሰ ይፈላለ እዩ። ማሰ ካሊእ እዩ። ማሰ ሰብ እንዳረኣኻ ትድሕድሕ ኮይኑ ኣብ ዝኾነ ውራያት ገለ ምሻ ኣሎ። ሕጂ ግጥሚ ግን ንእሽተይ ነገር ተንብብ ገለ መጸልካ እዩ ባዕሉ። ብሕልፊ እዚ ዝኾነ ኣጋጣሚታት ክትርኢ ከለኻስ ትጽሕፎ ትገጥም ትኽእል ኢኻ። ንምሳሌ ሕጂስ ኣብዚ ሰዓት እዚ ኣብ 20 ሰነ ገለ ኣጋጣሚታት ከምኡ ትፍትን ምስቲ መድረኽ ምስቲ ናይ ሃገራዊ ገለ ምስቲ ናይ ሃገር ሕጂ ስቕ ኢለ ኣነ በይነይ ዝሕጎሰሉ እምበር ኣብ ማስ ሜድያ ከድካ ገለ መታት ብዙሕ ኣብዚ ናይ ኮሮና ሕጂ ኣብ ኮሮና ተሕልፍ ነይርካ? የሕልፎ ነይረ ኣብ ድምፂ ሓፋሽ። ኮሮና፣ ዮሃንስ ጉልበት ምስኡ ክልተ ሓንቲ ግጥምታት ኮሚታት ኣብቲ ህፁፅ ነገር ኢኻ ትገብር። እዞም ናይ 20 ሰነ እውን ኣብዚ ናይ ገዛውትና ክንእከብ ከለና ዋላ ገለ ኣጋጣሚታት ኣብዚ ድዩ ብኸምኡ እቲ ገለ ነገር ዝስሕበካ ነገር ኣሎ። እቲ ብምኽንያት 20 ሰነ ኣጋጣሚታት ክመፅእ ከሎ ከምኡ ኢና ንገብር እምበር ከም መደብ ሒዝካ ከም ስራሕ ዝሓዝና ኣይኮነን። ክንደይ ከዓ ከምኡ ሕጂ ንሰባት ሰብ ክደግመሎም ከሎ ኣታ ወዲ እንታይ ኢኻ ትገብር ዘለኻ ገለ ብላ ገለ እባ ግበሮ ስጋብ ሳሙኤል ኣዶናይ ምሳና ስለ ዘሎ እቲ እታ ወዲ ንዓባ ገለ ግበሮ ገለ ከም እንዳበለ ግን ግን ስቕ ኢለ ይፅሕፍ። ገለ ዝዝክሮ ሕፅር ዝበለ ዝዝክሮ ሕጂ ብምኽንያት መዓልቲ ሰማእታትና ሲ መሬት ኤርትራ ሓመድ ኣይኮነን፣ ኣዕፅምተ ጀጋኑ ውሽጢ ኣይተደፍነን፣ ይዛረብ እዩ ንሱ ቀሲንና ንድገጾ ዓወት ንሓፋሽ እናበለ በዓሉ ንምጾ ድሕሪ ኢልካስ መሬት ኤርትራስ ኖርማል መሬት ኣይኮነን። ይዛረብ እዩ ንሱ ቀሲንና ንድገጾ ብሕጊ ብስነ ስርዓት ክንረግፀሉ ነቲ መሬት ናይ ኤርትራስ ክንደይ መስዋእቲ ዝተኸፍለላ ሃገር፣ ክንደይ ገናሽል፣ ክንደይ መንእሰያት ገለ በል ሕጂ ባዕሉ ይመፀልካ። ዝሓለፈ ነይሩ፣ ዝሓለፈ ሕጂ ምናልባት ኣብቲ ተመሊስና ንድሕሪት ንዕኡ ክንዝክር ብዙሕ እኳ ምስቲ መድረኽ ዘሎ ሕጂ ብዙሕ ተዛሪብና ኢና። ፍርሒ ኣይስምዐናን ትብል። ፈሪሕና ኣይንፈልጥን ኢና እኮ ንሕና ኤርትራ። ካብ ናይ ስፖርት ወፂና ኣብቲ ካልእ ከይንኸይድ እምበር ፍርሒ ተሰሚዕና ኣይፈልጥን እዩ። እተን ንፈርሕ ነርና እውን ኣብዚ ኣይምበፃሕናን። ብህዳን ኣብ ጃህራን ፈኸራን ሰንቢድና ኣይንፈልጥን ዝብል እውን ኣሎ ቃላት። ሕጂ እንታይ ትብል? ፍርሒ ኣይስምዐናን፣ ሓቅን ዓቕልን ኢና ንውንን፣ ኮርዒና ንነብር፣ ሓድነትና ንኣምን። ነቲ ልኡኽ ናህና ሽም ንህቢ፣ ንሕና ነጽሎ ምስኡ ንዝንቢ። ወግሐ ጸብሐ ከስጉዱ ተፈተኑ፣ መዓስ ሞ በይኑ ኮኑ፣ ኣለና ነብሱ። ሓይልና ሓድነትና፣ መብጽዓና ምናጽ ሃገር። ሕጂ ግዳ ኩሉ ተጋሂዱ ባይቶ ጸጥታ ኣመልማሉ፣ መፍትሕ ናይ ዓለም ሒዙ ኣብ ኢዱ USA ይብለና ኣሎ ስገዱ። እሞ ኸዳ መልስና እታ ናይ ትማሊ፣ መሪሕ ኣለና ንኹሉ ዘለሊ፣ ቅሪብ ኣልበልናን ሓዊስና ምስ እኽሊ። እንታይ ኣቢሱ እሱ? ናይ ኣቦታት እዩ መሊሱ ናይ 100 ዓመት መግዛእሲ መዓስ ደምሲሱ። ቦ ኣይትምጹና ዓይንኹም ኣክቡ ጮማ ዘይበልዐ ምሳኹም ተኣኪቡ ንሱ ግን ምስ ህዝቢ ዕግበት መኽሰቡ፣ ልኡኽ ኤርትራ ብህዝቡ ረኺቡ ይዓስቡ። ዓለም ርኢና ንድሕሪት ክትዘውር፣ ፍትሒ ተጓዒዙ ሲና መሓውር፣ እንታይ ተሪፋ ዓይና እውን ክትዓውር። ትእከይ ከዳሚ ኩሉ ሰብ ትፈልጦ፣ መሲሎም በዚ ዝሰልጦ፣ መጺእ ሓቂ ትውሕጦ። ምኽንያቱ ብሓሶት እያ ትፈልጦ፣ ግዜ ኣሎ ፈራዲ ንኹሉ ዘስልጦ። ሕጉስ እቲ ሓቢነ ከም ቀደመይ፣ ድምጹ ሰሚዑ ናይቲ ምዑት ህዝበይ። ዓለም ዝበለት ትበል ዘገድሰኒ ኣነ፣ ህዝበይ ኮነኒ እገዳ ዝኾነነ። ደቂ ኤረ ጻዕዳ፣ እታ በትሪ ሓቅና ዘይፈለጠ ፍለጣ። ንመን እቲ እገዳ ንብሶም ዘይሓቱ፣ ከዳሚ ከሎ ዝወረ ዘይመሬቱ። መን መሲሎም ክረዱ ዝፍድኑ? እገዳ ንበዞም ከመይ ዶ ኮይኑ? መዓስ ጠፊእዎም? ዓመጽ እዮም ኣመሎም፣ ምህነልኩም ሰራዊተይ ሓቂ ደጊሙሎም። ቆፍኡ ተንኪፎሞ ጽገና ይቆርጹ፣ ሽም ንህቢ ይቕሩ ንህብና ክወጹ፣ ሰሚዐ ድምጾም ህዝበይ ዓለም ኣናዊጹ። ኩሉ ክበርሃልኩም ኣብ ደሴት ሰላም ምጹ። ኩሉ ክበርሃልኩም ኣብ ደሴት ሰላም ምጹ። ናይ ብሓቂ ደሴት ሰላም፣ ደሴት ሰላም ሃገርና። ከምኡታት ኣጋጣሚታት ጽቡቕ ሙሴ፣ ናይ ብሓቂ እወ። ከም ዝበልካዮ እንተጽዒርካ ኩሉ ነገር። ገለ ገለ ኣብ መንጎ እቱ ተበልና ጸገም የብሉን ማለት እዩ። ናይ ብሓቂ ጽቡቕ ኣለኻ ሙሴ ተውለ። ዝኸበርኩም ተኸታተልትና፣ ብዙሕ ሕቶታት እዩ ኣብ ኮመንት ተጻሒፉ መጺኡና ዘሎ። ገና ሙሴ ጎይትኦም ነዚ ሕቶታት እውን ክምልሶ ቅሩብ እዩ ዘሎ። ኣብ መንጎ መንጎ ከነእትዎ ኢና። እዛ ሕቶ ኣልዒልዋ ዘሎ ሙሴ ብዛዕባ ሳሙኤል ዘካርያስ ንሙሴ ኣውዲቑ ሃሪምዎ ትብል ነበረት ኣብ ጋዜጣ ረኺብናያ ኣለና። ከምኡ እውን ሙሴ መልሲ ተዳልዩላ ኣሎ። ኤቨን እውን ብዛዕባ እዚኣ ኣብ ዕዱም ጋሻ ሲነማ ሰመረ ቀሪቡሉ ዝነበረ እውን ተዛሪቡ ነይሩ። ሙሴ ግን ነዚኣ ዳርጋ ኣይደገፋን ኮይኑ እዩ ዝምልሰላ ዘሎ። እታ ቀንዲ ኸኣ ናባኹም ክነብላ ኢና። ብተወሳኺ ሙሴ ጎይትኦም ኣብ ስርሓት ናቱ ውልቃዊ፣ ብፍላይ ኣብ ፋጉሮ ዘለዎ ክእለትን ጥበብን ንዕኡ ዝምልከት እውን ኣብ ዝመጽእ ሒዝና ክንቀርብ ኢና። ኣባል ኮሚሽን ባህልን ስፖርትን ኮይኑ እውን በቲ ኮሚሽን ባህልን ስፖርትን ዝተዋህቦ ስርሓት ኣብ ዝተፈላለዩ ጽገናታት እሱ ዝሰርሖም ስርሓት ቀለልቲ ኣይኮኑን። ስለዚ ክኢላ ናይ ፋጉሮን ካልእን ሞያ ከም ዘለዎ እውን ኣቐዲምኩም እውን ኣብ ሕቶ ሓቲትኩምና ነይርኩም። ነዝን ካልእን ክምልሶ እዩ ሙሴ ጎይትኦም ኣብዚ እዋን እዚ። እቲ ሞያ ብሽግለታ ገዲፉ ኣብቲ ዘዕበዮ ሞያ ናይ ፋጉሮን ካልእ ኢደ ጥበባዊ ስርሓትን እውን ቀሊል ዘይኮነ ኣበርክቶ እዩ ዘለዎ። ስለዚ ብዛዕባ እዚ ውልቃዊ ሞይኡ እውን ሒዝናልኩም ክንቀርብ ኢና። ብዙሕ ትሕዝቶታት እዩ ዘሎ ናይ ሙሴ ጎይትኦም። እዝን እዝን ኢልካ ብሕጂ ዝውዳእ ኣይኮነን። ኣብ ቀዳማይ ክፋል ክንድዚ ግዜ ወሲድናልኩም፣ ኣብ ዝመጽእ ካልኣይ ክፋል ከኣ ከምኡ ዓይነት ስፍሕ ዝበለ ዕላል ክንቅጽል ኢና። ስለዚ ኣብ ኮመንት ዘለኩም ርእይቶ ክትጽሕፉልና ከኣ ደጊምና ንምሕጸን።